ሰላም ይሕዋት ከምዚ ትረአየና ዘላ እዛ መኪና ሬናልት ክሊዮ ናይ 2008 እያ። እዚኣ መኪና እዚኣ ነዚ ሓውና ማይ እንዳእተወት ተሸግሮ ነይራ። እዚ ማይ እዚ ከዓ ክኣቱ ከሎ በቲ ነዳዲ ንህበሉን ኮፒ ንረግፀሉን እዩ ማይ ዝኣቱ ነይሩ ማለት እዩ። ከምዚ ሕጂ ንሪኦ ዘለና በዚ ማይ ዝኣቱ ነይሩ። እዚ ኩሉ እዚ ንሪኦ ዘለና ጥልቂ እዩ ዘሎ ብማይ ብፍላይ ከዓ ማይ ክሃርም ከሎን እታ መኪና ክሓፅባ ከሎን እዩ ብጣዕሚ ማይ ዝኣቱ ማለት እዩ። ሕጂ ክንሪአና በየን ከም ዝኣቱ ዘሎ እቲ ማይ መጀመርያ እቲ ራቶ ፊሰር ኣርም ኩሉ ፈታቲሐ ኣለኹ ነቲ ፀገም ክረክብ ኢለ። ሕጂ ከምዚ ዝረአየና ዘሎ እቲ ማይ ኣብዚ ዓቂሩ መሊኡ ዘሎ እቲ መሕለፍ ናይቲ ማይ ተዓቢሱ ስለ ዘሎ እቲ ማይ ዓቂሩ ክሓልፍ ኣይከኣለን። በዚ ወገን ዘሎ እውን ከምኡ ክሓልፍ ኣይከኣለን እቲ ማይ ብረስሓት ዝኣክል ማለት እዩ። መኪናና ብፍላይ ኣብ ትሕቲ ገረብ ምስ ነቐመጣ ረስሓት ተኣኪቡ ነቲ ነዃል ይዓፅቦ እሞ ማይ ብከምዚ ይዓቁር ማለት እዩ። ሽዑ ንውሽጢ መኪናና ይኣትወና ማለት እዩ። ሕጂ ካብ ፅርየ ማለት እዩ ነቲ ረስሓት ኣውፅየ ነቲ ማይ ከም ዝሓልፍ ገብሮ እየ። ከምዚ ሕጂ ዝረአየና ዘሎ ከዓ እዚኣ ፀላም ጎማ ትረአየና ዘላ ብኢደይ ዝሕብረልኩም ዘለኹ ብኣያ እቲ ማይ ዳሓልፍ ማለት እዩ። እቲ ማይ ሕጂ እቲ ረስሓት ኣብዚ ተወቲፉ ምስ ዓበሶ እቲ ማይ ክሓልፍ ኣይከኣልን። በዚ ወገን ዘሎ እውን ከምኡ ብረስሓት እዚኣ ምስ መለት ምስ ተዓበሰት እቲ ማይ ክሓልፍ ኣይከኣልን ማለት እዩ። ብኡ መጠን ከዓ ሽዑ ናብ ውሽጢ መኪናና እቲ ማይ ይኣትወና። ሕጂ ኩሉ ኣፅርየ ኣለኹ እታ መኪና ኣብ ነበሩ ተመሊሰላ ማለት እዩ። ከምዚ እውን ንዓኹም ክገብረልኩም ምስ ትደልዩ ቴሌፎነይ ኣብ ላዕሊ ክገርፈልኩም እየ ንዓይ ክትረኽቡን ትኽእሉ ኢኹም። ካልማሎ እውን መኪናኹም ምስ ተበላሸወኩም ኣብ ሞተር ድዩ ካልማሎ ድዩ ዝኾነ ኮይኑ ንዓይ ክትድውለይ ትኽእሉ ኢኹም። ኣነ ከዓ በታ ዘላትና ዓቕሚ ክተሓባበረኩም እየ። ስጋ ብካልእ ትሕዝቶ ድመፃኩም ሰሰና እዩ።